بسم آبن ولدن منفس قدسن حدا أملاخ آمين أمان بأمان فقرات حواتين حاتين جابر أبونا جابر ولد تسفانا جابر منفس قدس قداسينا سلزخونا نمسجنو قدماي نباب كابتن بيت إرمياس كم معرف سلاسة كفقدي حادي جابر نهزبو زهابو تسفا جابر أملاخ إسرائيل تزاربني نزنز نقر قالات كلن أم صحاف صحافن እግዚአብሔር ንህዝቡ ከምዚ ይብሎም ኣሎ መስበርቱኹም ዘይጽግን ቁስሉኹም ከዓ ዘይሓዊ እዩ ዝከናኸነኩም የልቦን ቁስሉኹም ፈውሲ የብሉን ክሓውን ተስፋ የብሉን ኩሎም ፈተውትኹም ረስዑኹም ግድኹም እውን የብሎምን ብሰርዕ ቤት አበሳኹም ኃጢአትኩምን እናወሰኸ ስለዝኸደን ከም ንጸላኢ ገይሬ ቀጻዕኩኹም መቕጻዕትኹም ብርቱዕ ነበረ ብሰሪ ቁስልኹም ኡይ ኣይትበሉ ንኣኹም ዝኸውን ፈውሲ የልቦን ብሰሪ ቤት አበሳኹም ኃጢአትኩም እናወሰኸ ስለዝኸደን እየ ዝቐጻዕኩኹም ሕጂ ግና ኣቱም እቶም በዝቢዞም ዝበልዑኹም ክብዝበዙ እዮም ጸላእትኹም ኩሎም ዘበሉ ኩሎም ተማሪኾም ክውሰዱ እዮም ኩሎም ጨቆንትኹም ክጭቆኑ እዮም ኩሎም ዝዘመትኹም ከዓ ክዝመቱ እዮም ሽሕኳ ጽዮን ድርቢቲ እያ ግዳዝ ገብር ከዓ ሓደ እኳ የልቦን ኢሎም እንተ ኣላገጹልኩም ኣነ ከም ብሓድሽ ከጥዕየኩም እየ ንቁስልኹም ከዓ ክሕውዮ እየ ኣነ እግዚአብሔር ተዛሪበ ኣለኹ እግዚአብሔር ከምዚ ይብል ኣሎ ኣነ ንህዝበይ ናብ ምድሮም ክመልሶም እየ ንነፍስ ወከፍ ስድራ ቤት ከዓ ምሕረት ክገብረላ እየ ኢየሩሳሌም ከም ብሓድሽ ክትህነጽ እያ ኣዳራሻታ እውን ክሕደስ እዩ እቶም ኣብኣ ዝነብሩ ህዝቢ መዝሙር ምስጋና ክዝምሩ እዮም ተሓጒሶም ከዓ እልል ክብሉ እዮም ክባርኾም እየ እሞ ኣዝዮም ክበዝሑ እዮም ከኽብሮም እየ እሞ ኣይክዋረዱን እዮም ነቶም ህዝቢ ናይ ቀደም ሓይሎም ክመልሰሎም እየ ማሕበሮም ድማ ኣብ ቅድመይ ጸኒዑ ክቐውም እዩ ነቶም ጨቆንቶም ኩሎም ክቐጽዖም እየ ገዛኦም ካብኣቶም ክኸውን እዩ መስፍኖም ከዓ ካብ ማእከሎም ክወፅእ እዩ ኣነ እንተዘይ ፀዋዕክዎ ዝቐርበኒ ዝኽእል የልቦን ንሱ ግና ኣነ ስለ ዝፀዋዕክዎ ክቐርበኒ እዩ ኣነ እግዚአብሔር ተዛሪበ ኣለኹ ንሳቶም ህዝበይ ክኾኑኒ እዮም ኣነ ድማ ኣምላኽም ክኸውን እየ ካብ መዝሙር 102 ጸሎት ሓደ ዝተጨነቐ ሰብ ኦ እግዚአብሔር ጸሎተይ ስማዕ ዓውያተይ ኣባኻ ይብጻሕ እቶም ገና ዘይተወልዱ ህዝቢ ንእግዚአብሔር ምእንቲ ከመስግንዎ ነቲ እግዚአብሔር ዝገበሮ እቲ ዝመጽእ ወለዶ ምእንቲ ክፈልጦ ይጽሓፍ እግዚአብሔር ካብ ላዕሊ ካብ መቕደሱ ረኣየ ካብ ሰማይ ናብ ምድሪ አንቆልቂሉ ጠመተ እግዚአብሔር ንብኸያት እሱራት ሰምዖ ነቶም ንሞት ዝተፈርዱ ፈትሖም ኩሎም ህዛብን መንግስታትን እግዚአብሔር ከምልኽዎ ምስተኣከቡ ንስም እግዚአብሔር ኣብ ጽዮን ክውጅዎ እዮም ኣብ ኢየሩሳሌም ከዓ ከመስግንዎ እዮም ኣምላኽ ገና ንእሽቶ ከለኹ ድኹም ገበረኒ ንዕድመይ ሓጺር ገበሮ ኦ ኣምላኽ ኣብ ፈረቓ ዕድመይ ኣይትውሰደኒ ኦ እግዚአብሔር ንስኻ ንውሉድ ወለዶ ትነብር ንምድሪ ቅድም ፈጠርካያ ንሰማያት ከዓ ኣብ ግብረ ዕዳውካ እዮም ንሳቶም ክጠፉ እዮም ንስኻ ግና ክትነብር ኢኻ ኩሎም ከም ክዳን ክበልዩ እዮም ከም ልብሲ ክትልውጦም ኢኻ ክለዋወጡን እዮም ንስኻ ግና ኩሉ ግዜ ንስኻ ኢኻ ዓመታትካ እውን ከቶ ኣይውዳእን እዩ ደቅና ብሰላም ክነብሩ እዮም ዘሮም ከዓ ንስኻ ስለ ትሕልዎም ብድሓን ክነብሩ እዮም ናይ ሎም ወንጌል ካብ ወንጌል ማቴዎስ ካብ ምዕራፍ 15 ካብ ፍቕዲ 1 ስርዓት ኣቦታት ክሕልው ትእዛዝ እግዚአብሔር ዘፍርሱ ብድሕሪ እዚ ካብ ኢየሩሳሌም ክመጹ መምህራን ሕግን ፈሪሳውያንን ናብ ኢየሱስ ቀሪቦም ስለምታይ ደቂ መዛሙርትኻ ስርዓት ዓበይቲ ዘፍርሱ ምክንያቱ እንጌራ ክበልዑ ከለዉ እዳዎም ኣይሕፀቡን እዮም እናበሉ ሓተትዎ ኢየሱስ ድማ መሊሱ ስለምታይ ግዳ ንስኻትኩም ምእንቲ ስርዓትኩም ትእዛዝ ኣምላኽ እተፍርሱ ኣምላኽ ኣቦኻን ኖኻን ኣኽብር ነቡኡን ነኑኡን ሕማቕ ቃል ዝዛረብ ፈጺሙ ይሙት ኢሉ ኣሎ ንስኻትኩም ግና እቲ
نبو وينديو خباي زقبو حجز ناملاخ مبا غيريو يزبل سب نبو وينديو زخبر أي قددن إيو تبلو سلازي من تسرعاتكم قال أملاخ تسعروا اللخم أتم قبوزات إساياس إذا هزبي زي بخنافرو يخبرني بلبوغنا خباي أزيو زرحاق إيو تمرت تزازات سب نامهارو بخنتو يملخوني إلو بزعباخم حقي تنبي بولم يسوس نتوم هزبي نابو صويعو سمعو أستوعلو نسب زركسو كاب أفز وص دا أمبر ناب أفز أتو أيركسون إيو بولم شعدك مزامرتو غريبهم فريساويان زربخا سميعهم كم استعان قفوز فليت كادو بولو نسوغنا مليسو ناف سماي ناي سماي أبوي زي تخولو زبلو خلو تغلي كمون قوس إيو حدقوهم عورات مرحت إيوم عور انت مرحو كلتيهم أو قد يودكو بولم بطرس دمان زمسلازي قدا ترقم لنا بولو يسوس دما نسخاتكم دوغنا أيستوعالكم من اتبقى أفزاءتو زبالة ناب كبدي كم زحلف أمو نقدام كم زوص دو أيتفلطون إخم اتخاب أفزوص قنا قابل بي إيزوص أمو نسو إيو نساب زركسو قابل بي خفو سب قابل بي خفو حساب اتلات زموت منزرنا سرقي بحاسوت من مسكار تعرفي يوصي أمو إزي إيو نساب زركسو أمبر بزيت حاسب داو مبلعسي نساب أيركسون إيو بولم إزي ونجيل قويتانا إيو بحق فقرات حواتين حاتين أبزنا لهم ونجيل بحقي بزيدن مدايو تسرعتنا بوتاتنا بهليز زنها مستي سرعتنا أملاخ قاج أخولون رمو تبهلي نابوتات نابون من هابويلو نتناي تبهلي إزغبر هذا خفت سرعتات أو زنبريت كم حساب تحاسيب كم بلع إيو كوتا إذا دا تحاسيب كان تسيك اللخا خابر وشتاوي رخصات إلهم يحاسبونا برو بأفسل زاتو زلوخو الرخصات انسساتات زبهالوني روما بسرعتهم أبزناي عبراوين حواتنا نابوتاتنا بس كلهم بأركس تبقى أفزاتو سيركسنا ديوز بالحطو نيرو بحق نسي كونن زركسي بلوم قويتانا خا عينا دا اتخاب لبي زوص بأف زوص زلوي نبأف زاتو زي كونه تبقى أف زوص زلو ندققصو تمزن الزاربو تحسابنا زقلت بتقالاتنا بتلساناتنا يو كاب لبي خفو حساب قتلات زموت منزرنا سرقي بحاسوت من مسكار صرفي وصي مو إزي يو نساب زركسو نبأ أفزأتو زي كونه كاب أفزوت خلهم كلهم نسمع بحق فقرات حواتين حاتين اتخونت كنريوم كمي أملاخ بزعبا لبي إيو هايمانوتون بزعبا لبي إيو هاي معموق إيو باو ننبر باو ننكساقس باو هيوان نغون بتهياو أملاخ إزيت هيوتنا مأركس نسو زحتنا ناي نسهنا ناي لبي إيو تلباتنا طعين تدالو تفري بافنا زوص تكباراتنا بوساني خوين زوص نصح يخون صبق يخون دينك يخون غرم يخون كما دينك غير كافتركنا إلا نامن أملاخ فترنا إلا نامن ننتزين بأركس نتم فريساويان رخيبهم نتم ممران حقي نساتهم بزعا سرعات زي سرعات نايسب بهلي مالتي هلاوي سرعاتات نزتات خد قبرو خطوبلو ناتي سرعتنا أملاخ تفرسوا اللهم يبلام من تزي سرعتكم كتبلو قال أملاخ تسعروا اللهم أتم قبوزات يبلام أمسلتي بدقوهم كالي بوشتهم كالي مالتي إزيز بزي بخنافرو يخبرني بلبقنا خواي أزير حقيو تمهرتي تزاد سب إنما بخونتو يملقوني تزاز أملاخ تزاز ساب إلنا فقرات حواتين حاتين تزاز ساب تي كونفنشنال نبلوي بسمع محبرسب بباهلي بسرعتاتون أبو طبا بوليتيكا محبرسب سب نسرحهم تسامعنا بايتو نقمتهم إيوم أبوتات قمتهم إيوم فقرات حواتين وتروخ أزكايورياتهم ناي فتعن ناي سلام المسارح مقانم كام الرقاقة يبلنان
በዚ ምክንያት ዝወትሩ ኣብኦም ሓሰስ ክንብልን ኮሎና ኣቦና ቅዱስ ዮሐንስ ጳውሎስ ካልኣይ ከም ዝበልዎ ኣብ ስርዓታት ዘሎ ግፍዒ ኣብ ስርዓታት ዘሎ ሓጢያት ኣብ ስርዓታት ዘሎ እከይ ኣይኖት ስርዓታት ናይ ባህሊ ናይ ማሕበረሰብ ናይ ቁጠባ ናይ ፖለቲካ ዘሎ ስርዓታት ኣይረድ ኣብ ናይ ሃይማኖት እውን ዘሎ ስርዓታት ኣብ ኣገባብ ማለት እዩ ኣብ ኣገባብ ዘሎ ኣብ ቅርጽታት ዘሎ እዩ ዝኻብ ዘበናት ዝተሃንጸ ይብልዎ ቅዱስ ዮሐንስ ጳውሎስ ካልኣይ ምንትዚ ብጾምን ጸሎትን ጻዕርን ትዕግስትን ግዜን ኢና ክንፈትሖ ንኽእል ንሱ ኢኻ ትርክሰት ዘምጽእ ስለዚ ኣብቲ ሰብ ክኸውን እንከሎ ካብ ኣፍና ካብ ልብና እንደገገጹ ዝወጽእ እዩ ኣብ ኣፍና ውሽጢ ዝኣቱ መግቢ መስተ ኣይኮነን እቲ ኣብ ማሕበረሰብ ክኸውን እንከሎ እቲ ኣብ ውሽጢ ዘሎ እቲ ስርዓታት ዘሎ እዩ ንዑ ክንርኢ ብሓቂ እቲ ወንጌል ይጽዋዓና ብኸናፍርና ኣይኮነን ሃይማኖት ናይ ከንፈር ኣይኮነን ብኸናፍሩ የኽብረኒ ይብሎ ብልቡ ግና ካባይ ኣዝዩ ዝረሓቐ እዩ ናይ ሃይማኖት እዩ ትማዕተብ እግዚአብሔር ኣምላኽካ ስማዕ እሞ ብኩለንተናኻ ኣፍቅሮ ይብል ተቐዳማይ ትእዛዝ ንሓውኻ ንመጻኢካ ንሓፍትኻ ከም ርእስኻ ኣፍቅር ይብል እዚ ብምሉእ ሕግን ነቢያትን ኣብዚ ተጠቓሊሉ ኣሎ ይብል ወንጌል እዚ ኸ ኩሉ ናይ ልቢ ተግባር እዩ ዳውና ኣብ ቅትለት ኮነ ኣብ ግብረ ሰናይ ካብ ልቢ እዩ ዝብገስ ኮይናት መጀመርያ ኣብ ልቢ እዩ ዝግበር ኣብ መራሕቲ ኣብ ቅርሕንቲ ኣብ ሕነ ምፍዳይ ኣብ ቂም ኣብ በቐል ኣብ ዝኹሉ ኣብ ውሽጢ ኣብ ልቢ በሲሉ ናይ ርእስን ኣእምሮናውን ዕዊሩ ንዓይነን ልቦናና ዕዊሩ ናብ ደገ ዳሕራይ መራሕቲ ንኹይናት ክኸዱ ከሎ ትርኢ ስለዚ ኮይናት መጀመርያ ኣብ ልቢ ዝግበር ካብ ልቢ ዝምንጩ ዘሎ ስለዚ ኩሉ ሰናይ ኮነ እከይ ካብቲ ልቢ ይምንጩ ብሓቂ ንዓና ንክርስቶሳውያን ካቶሊካውያን ቅዱስ ልቢ ኢየሱስ ንኽመስል እዩ ትጽዋዕታና ካብቲ ቅዱስ ልቢ ኢየሱስ ርሕራሄ ፍቕሪ ምሕረት እዩ ዝወፀ ንዓና ኸ ንዑ ተመክሮናን ኣስተማቕሮናን እንተደኣ ኮይኑ ንሕና እውን ንዕኡ ክንመስል እዩ ነቲ ሰማያዊ ኣቦና ክንመስል ነቲ ምድራዊ ኣቦና ጥራይ ዘይኮነ ፍቁራት ሕዋተይን ሓተይን ትምዓቢ ማዕቀኒ ሜትሮ ናይ ማዕተብና ሰማያዊ ኣቦና ንኽንመስል ከመይቲ ወንጌል እንታይ ይብል ብንጹር ከምቲ ሰማያዊ ኣቦኹም ርሕሩሕ ዝኾነ ንስኻትኩም ከዓ ርሕሩሓት ኩኑ ይብል ሃይማኖት ርሕራሄ እዩ እዚ ሃይማኖት ፍቕሪ እዩ እዚ ኣምላኽ ፍቕሪ እዩ ዝብል ማዕተብ እዩ ዘለና ከም ክርስቶሳውያን ስለዚ ነዚ ንኽንነብሮ እሞ ብሙሉእ እቲ ዘሎ ስርዓታት ናይ ባህሊ ናይ ማሕበረሰብ ናይ ቁጠባ ናይ ፖለቲካ በዚ ይኽዕቀን ፍቁራት ሕዋተይን ሓተይን ቅድም ንኣምላኽ ንእዘዝ ነቲ ናይ ኣምላኽ ስርዓትን ሕግን ንእዘዝ ዳሕራይ ድሕሪኡ እቲ ዘሎ ኩሉ ስርዓታት ንዕኡ ምስኡ ከም ዝኸይድ ክንጽዕርን ክንቃለስን ኣሎና ፍቁራት ሕዋተይን ሓተይን እዚ ቃልሲ ኸ ሰላማዊ ቃልሲ እዩ ነቲ ሰላም ክርስቶስ ኣብ ልባትና ጌርና ኢና ንቃለስ ሰላም ክርስቶስ ካብ ወትሩ ህያብ ናይ ክርስቶስ ንዓና እዩ ንዓይ ንዓኻ ንዓኺ ብሩኻት ሕዋተይን ሓተይን ስለዚ ኣብዚ ግን ኣንጻር እቲ ማዕበል ናይዚ ስርዓታት እዚ ምዃኑ ተቃልሲ ኣይንረስዕ ከመይ ንሕና ንኣምላኽ ስርዓቱ ናይ ኣምላኽ ነቲ ህያው ቃል ክንእዘዞ እዩ ትጸዋዕተና እዚ ክንእዘዝ እንከሎና ክዝዕንቅፈና ከዓ ኣማን ብኣማን ክንቃለስ ኣሎና ምርጫና ፍቓድ ኣምላኽ ምግባር ትእዛዝ ኣምላኽ ምግባር ክኸውን እሞ በዚ ከዓ ፍቁራት ሕዋተይን ሓተይን ብሓቂ ነቲ ሰማያዊ ኣቦና ክንመስል ርሕሩሓት ክንከውን ገበርቲ ሰላም ገበርቲ ፍትሒ ክንከውን ትልባትና ከዓ ካብኡ ነዚ ዝዛሪ ፍትሒ ዝዛሪ ሰላም ዘመንጩ ክኸውን ሓቢርና ንጸሊ ኦ ጎይታ ናይ ሰላምካ መሳርሒ ግበረና ጽልያ ኣብ ዘለዎ ፍቕሪ በደል ኣብ ዘለዎ ምሕረት ጥርጥር ኣብ ዘለዎ እምነት ተስፋ ኣብ ዘይብሉ ተስፋ ጸልማት ኣብ ዘለዎ ብርሃን ሓዘን ኣብ ዘለዎ ባህታ ግፍዒ ኣብ ዘለዎ ፍትሒ ማእሰርቲ ኣብ ዘለዎ ፍትሓት ከም ንዘርእ ግበረና ኣሜን ስብሃት ንኣብን ወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጅን ወትሩን ንዘለዓለም ዓለምን ኣሜን